ታይም ዝጅምር ያው ካብ ሳልሳይ ክፍለ ዘመን መፋርቅ ጀሚሩ እስካብቲ ሻውዓይ ሻምናይ ክፍለ ዘመን ድሕሪ ልደተ ክርስቶስ እዩ ዝኸይድ ማለት እዩ። እቲ ታሪኾም ብፍላይ እዚ ኣክሱማይት ታይም ተባሂሉ ዝፍለጥ ወይ ከዓ ናይ ኣክሱም ግዜ ተባሂሉ ዝፍለጥ ኣክሱማውያን ነገስታት ይኹኑ እቲ ሕብረተሰብ ይኹን እቶም ነጋዶ ይኹን ብዓለም ደረጃ ኣብ ዝተፈለጡሉ ንዓለም ብዙሕ ቅያታት ኣብ ዘርእይሉ ታይም ስለ ዝኾነ እዩ ናይ ኣክሱም ግዜ ወይ ከዓ ናይ ኣክሱማይት ታይም ተባሂሉ ዝፍለጥ ማለት እዩ። ኣክሱማውያን ናይ ሳናቲም ምሕታም ዝኸኣሉ ግዜ እዩ ነይሩ ማለት እዩ። ብፍላይ ካብ 260 270 ዓመተ ምህረት እስካብ ሻውዓይ ክፍለ ዘመን ካብ ወርቂ፣ ካብ ብሪ፣ ካብ ነሓስ ሳንቲም እንዳሓተሙ ምስ ዝተፈላለዩ ዓለማት ንግዳዊ ርክብ ስለ ዝነበሮም ያው ንዓለም እውን ዓብዪ መስተንክር ዘርእይሉ ቢያንስ ካብ ኣፍሪካ ንመጀመርያ ግዜ ሳንቲም ምሕታም ዝኸኣሉ ሕብረተሰባት ወይ ከዓ ነገስታት ስለ ዝኾኑ እዩ። ስለዚ ካብ ሳልሳይ ክፍለ ዘመን ጀሚሩ ክሳብ ሻውዓይ ክፍለ ዘመን ኣካባቢ ዘሎ ናይ ኣክሱም ግዜ ተባሂሉ እዩ ዝፍለጥ። ኣብዚ ካርታ ንሪኦ ዘለና ካብቲ ዝገለፅክዎ ግዜ ጀሚሩ ንግዲ ክካየዱ ተለዉ ልክዕ ከምቲ ቅድም ዝገለፅክዎ ሳንቲም እንዳሓተሙ እዮም ነይሮም። ልክዕ ክብር ዝበለ ነገር ብወርቂ ሳንቲም ይናገዱ ነይሮም። ትሕት ዝበለ ነገር ብብሪ፣ እታ ትዕሩ ዝተሓተ ከዓ ብነሓስ፣ ካብ ወርቂ፣ ካብ ብሪ፣ ካብ ነሓስ እንዳሓተሙ ምስኒ ህንዲ፣ ምስኒ ቻይና፣ ምስ ናይ ፐርዥያውያን፣ እቲ ናይ ሕዚ ኢራቅ ኢራን ኢና ንፅውዖ፣ ምስ ናይ ሮማውያን፣ ምስ ባይዛንታውያን፣ ምስ ናይ ኣሌክዛንድርያን፣ ምስ ኑብያን፣ ምስ ሳውዝ ዓረብ ወይ ከዓ ናይ ደቡብ ዓረብ ኢልና ንፅውዖ ቦታ ምስኣቶም ዓብዪ ንግዳዊ ርክብ እዩ ነይርዎ ማለት እዩ። ዓብዪ ንግዳዊ ርክብ ነይርዎ። እዚ ኣክሱማውያን ዝፍለጥሉ ዓብዪ ታሪኽ እዩ። ብ297 ማኒ ዝተባህለ ፐርዥያዊ ናይ ሃይማኖታዊ መራሒ እንታይ ኢሉ ንኣክሱም ጠቒስዋ? ካብተን ኣብ ሳልሳይ ክፍለ ዘመን ዝነበራ ኣርባዕተ ኢምፓየራት ሓንቲ ኣክሱም ከም ዝነበረት ኣብ መፅሓፉ ኣስፊርዋ ኣሎ ማለት እዩ። እንታይ እዩ ዝገልፀልና ዘሎ? ብሳልሳይ ክፍለ ዘመንስ ኣብ ዓለም ኣርባዕተ ሱፐር ፓወርስ ነይረን። ካብዘን ሱፐር ፓወርስ ኣርባዕቲአን ሓንቲ ኣክሱም ከም ዝነበረት እዩ ዘቐመጣ ማለት እዩ። ስለዚ ከምቲ ንሱ ዝገለፆ ኣብቲ ሻው እተን ሰለስተ ያው ሓንቲ ሮማ እያ፣ ሓንቲ ፐርዥያ እያ፣ ሓንቲ ከዓ ቻይና እያ። እታ ራብዐይትን ኣክሱም ነይራ ማለት እዩ። ስለዚ ኣክሱም ምስኣተን ዓብዪ ትሬድ ኮንታክት ወይ ከዓ ንግዳዊ ርክብ ከም ዝነበረን እዚ ካርታ እዚ ብደንቢ ገይሩ የርድአና ኣሎ ማለት እዩ። እንደገና ብሻድሻይ ክፍለ ዘመን ዝፍለጡሉ ኣክሱማውያን ግዝኣቶም ኣብ ምስፍሕፋሕ፣ ብፍላይ ካብ ኢዛና ካብ ራብዓይ ክፍለ ዘመን ጀሚሩ ዓብዪ ናይ ግዝኣት ምስፍሕፋሕ ባህሪ ነይርዎም። እቶም ነገስታት ግዝኣት እንዳስፋሕፍሑ ኣህዛቶም ኣብቲ ዘስፋሕፍሕዎ ቦታ እንዳቐመጡ እዮም ዝኸዱ ነይሮም ማለት እዩ። ናይ ኢዛና ታሪክ ኣለና። እቲ ዝበለፀ ብደንቢ ዝፍለጥ ግዝኣት ኣብ ምስፍሕፋሕ ከዓ ብሻድሻይ ክፍለ ዘመን ንጉስ ካሌብ እዩ ማለት እዩ። ናይ ሕዚ የመንና ሳውዲ ዓረብያ ንምንታይ ኣብዚ ካርታ እዚ ተኻቲቱ ንዝብል ሕቶ፣ ብሻድሻይ ክፍለ ዘመን ንጉስ ካሌብ ናብ ናጅራን ዝበሃል ቦታ ከይዱ ኣብኡ ድሁንዋስ ዝበሃል ናይ ይሁዳ መራሒ ኣሸኒፉ፣ እቲ ግዝኣት ኣብኡ እኒኦ ብምሉእ እቲ ክቢ ኣብኡ እኒኦ እዚ ንሪኦ ዘለና እዚ ኣብ ትሕቲ ቁፅፅሩ ስለ ዝገበሮ እዩ። ግዝኣት እንዳስፋሕፍሑ፣ ግዝኣት ምስፍሕፋሕ ኣይኮነን ባይ ዘ ወይ፣ እግረ መንገዶም እዮም ግዝኣት ዘስፋሕፍሑ እምበር፣ ፀላእቶም ግብሪ ኣይከፍልን፣ ንዓኻትኩም ኣይግዛእን፣ ኣብ ትሕታኹም ክኸውን ኣይክእልን ንዝበሎም፣ ያው እንዳኸዱ ንሱ ጥራሕ ከይኮነ፣ ብፍላይ ናይ ንየመን ዝኸደሉ ንጉስ ካሌብ ድሁንዋስ ዝተባህለ ይሁዳዊ መራሒ ኣብ ናጅራን ዝርከቡ ክርስትያናት እንዳቃፀለ ይቐትሎም ስለ ዝነበረ ንዓኣቶም ንምድሓን፣ ስለ ሰብኣውነት ይስምዖም ከም ዝነበረ እቶም ነገስታት ኣብቲ ታይም ንሱ ዝነበሩ ሓደ ዓብዪ ምስክር እዩ ማለት እዩ። ኣክሱማውያን ነጋዶ ምስ ዝተፈላለዩ ንግዲ ይፍፅሙ ነይሩ ኢልና ኢና። ብምንታይ እዩ ዝፍለጥ ንግዲ ይፍፅሙ ከም ዝነበሩ ንዝብል ነገር፣ ሓደ እቲ ቴክስቹዋል ኤቪደንስ ዝበሃል ፅሑፋዊ መረዳእታታት እኒኦና። ኢንስክሪፕሽን ክኾኑ ይኽእሉ፣ መፅሓፍቲ ክኾኑ ይኽእሉ፣ ብዙሓት መረዳእታት እኒኦና። እንደገና ከዓ እቲ ኣርኪኦሎጂካል ኤቪደንስ ንርኢ ኢና። ብስነ ኳዕቲ፣ ብዝተፈላለዩ ኣርኪኦሎጂስታት ወይ ከዓ ስነ ኳዕቲ ተመራመርቲ ብዝተገበሩ ኳዕትታት ዝተረኸቡ ቅሪታት ኣለውና ማለት እዩ። እቶም ቅሪታት ንሳቶም እንታይ እዮም ክሕብሩልና ዝኽእሉ? ነቲ ኣብቲ ግዜ ዝነበረ ፍጻመታት እዮም ዘርእዩና ማለት እዩ። ንኣብነት እዚ ኣምፎራ ይበሃል። ኣምፎራ ይበሃል። ብከባቢ ራብዓይ ክፍለ ዘመን ካብ ከባቢ ቱርኪ ብንግዲ መሰረት ናብ ግዝኣት ኣክሱም ዝኣተወ እዩ። ብስነ ኳዕቲ ዝተረኸበ ዋንነቱ ግን ናይ ካሊእ ሃገር። ስለዚ እንታይ እዩ ዘርድአና ዘሎ? እቶም በቲ ሻው ግዜ ዝነበሩ ሕብረተሰብ ንግዳዊ ፍጻመታት ክፍጽሙ ተለዉ ብዙሕ ነገር ኢምፖርት ይገብሩ፣ ይእትዉ ከም ዝነበሩ። ስለዚ እዚ ናይቶም ነገስታት ናይ ዋይን መቐመጢ ወይ ከዓ ናይ ማይ መዝሐሊ ተባሂሉ ዝግመተሉ እዩ። ብንግዲ መሰረት ናብ ግዝኣት ኣክሱም ዝኣተወ። እዞም ስርባር ዕትሮታት ልክዕ ከምቲ ቅድም ዝበልክዎ ብስነ ኳዕቲ ኣብ ኣክሱም ውሽጢ ዝተረኸቡ ዋንነቶም ግን ናይ ዝተፈላለዩ ሃገራት እዩ። ንምንታይ እዮም ኣትዮም? ግልፂ እዩ። ናይ ንግዲ ርክብ ከም ዝነበረ እዩ ዘርድአና ማለት እዩ። ኣብዚ እኒኤ ካብ ሱዳን፣ ካብ ግብፂ፣ ካብ ሳውዝ ዓረብ፣ ካብ ሮማን ኢምፓየር፣ ካብ ኣሌክዛንድሪያ ከባቢታት ዝመፁ ብስነ ኳዕቲ ግን ኣብ ኣክሱም ዝተረኸቡ እዮም ማለት እዩ። ስለዚ ኣክሱም ልክዕ ከምዚኣቶም ኣቑሑታት ኢምፖርት ይገብሩ፣ ይእትዉ ከም ዝነበሩ ብንግዲ መሰረት እዚኣቶም ዓበይቲ መሰኻኽር እዮም ማለት እዩ። ኣክሱማውያን እዚኣቶም ክእትዉ ከለዉ እንደገና ኣክሱማውያን ደሞ እዚኣቶም ኤክስፖርት ይገብሩ ነይሮም። ንደገ ብንግዲ መሰረት ንደገ ይልእኹ ነይሮም ማለት እዩ። ስለዚ ኣብቲ ናይ ባርተሪንግ ሲስተም ነይሩ። ንኣብነት እስካብ ሳልሳይ ክፍለ ዘመን ኣካባቢ ሳንቲም እስካብ ዝሕመት ናይ ባርተሪንግ ሲስተም፣ ሓደ ኣቕሓ ምስ ሓደ ኣቕሓ ምልውዋጥ ባህሪ እዩ ነይርዎም። ብራብዓይ ክፍለ ዘመን ግን ንጉስ ኢንዲፊስ ዝበሃል ንጉስ እዩ ሳንቲም ሕታም ጀሚርዎ። ካብቲ ግዜ ንሱ ጀሚሩ እዚ ናይ ባርተሪንግ ሲስተም ቀርዩ ብሳንቲም ሂብካ ንብረት ትቕበል፣ ገንዘብ ሂብካ ንብረት ትቕበል ስርዓት ኣትዮም ማለት። እዚ ንሪኦ ዘለና ካብ ነሓስ ዝተሰርሐ ውፅኢት እዩ። ይረአ ኣሎ ሓቀይ፣ ተሰባቢሩ ብስነ ኳዕቲ እዩ ተረኺቡ። ኣብቲ መቃብር ቶምብ ኦፍ ብሪክ ኣርች ተባሂሉ ዝፍለጥ ቦታ እዩ ብስነ ኳዕቲ ተረኺቡ። እቲ ቶምብ ኦፍ ብሪክ ኣርች ድማ ናይታ ተደጊፋ ዘላ፣ ናይታ ንዘመናት ደው ኢላ ዘላ ሓወልቲ ናይ መቃብር ምልክት እያ ማለት እዩ። ስለዚ እቲ ሓወልቲ እንድሕር ብደንቢ ርኢኹማ ኮንኩም ብድሕሪታ ለማፅ እያ፣ ኣይተቐረፀትን። ኣብታ ጫፋ ግን ክቢ ቅርፂ ኣላታ። ስለዚ ዘብዚ እኒኤ ክቢ ቅርፂ ተተጋጣጢሙ ተፍቲ እኒኤ ምስሊ እዩ ዝበና። ኣብቲ ወረቐት እኒኤ ምስሊ ንሪኦ ኣለና። ኣብቲ ወረቐት እኒኤ ምስሊ ዘብዚ እኒኤ ምስሊ እዩ። ብደንቢ ተገጢምና የቱ እዩ ዝበና። ናይ ሰብ መልክዕ እኒኤ፣ ኣብቲ ዙርይኡ ከዓ ፊደላት እኒኤው፣ ግእዝ ፊደላት። ስለዚ ኣብታ ተወጢራ ዘላ፣ ኣብታ ንብዙሕ ዘመናት ደው ዘለት ሓወልቲ ኣብ ጫፋ ትልጠፍ ነይራ ተባሂላ ትግመት ካብ ነሓስ ዝተሰርሐት ውፅኢት እያ ማለት እዩ። እንታይ እዩ ዘርድአና? ናይቲ ንጉስ መልክዕ፣ ናይቲ ንጉስ ሽም እና መልእኽቱ ዝሕብሩ ፅሑፋትን መልክዕታትን እዮም እኒኤው። ይኹን እምበር ብስነ ኳዕቲ ሙሉእ ብሙሉእ ስለ ዘይተረኸቡ መን ነይሩ ንዝብል ብጣዕሚ እዩ ዘፅግም ማለት እዩ። እቶም ሓወልቲ ብንመን ተተኺሎም ንዝብል ነገር ግልፂ እዩ። በዞም ሓሙሽተ ቅድሚ ክርስትና ምምፅኡ ዝነበሩ ነገስታት ኣክሱማውያን እዮም ተተኺሎም። ብኒ እንዲፊስ፣ ኣፊላስ፣ ዋዜባስ፣ ኦዛናስ፣ ኢዛና ዝተባህሉ ነገስታት ተተኺሎም እዮም። እዚኣቶም እውን እቲ ርእሰን ናይ ደቂ ኣንስትዮ እየን። ንምንታይ ተሰሪሐን? ያው ናይቶም ነገስታት ናይ ማይ ክኸውን ይኽእል፣ ናይ ወይን ክኸውን ይኽእል፣ መስተ እዮም። ንሪኦም ኣለና። ኣብ ጫፎም ክፍቲ እዩ ዝኒኤ፣ መስተይታት እዮም። ካሊእ ግን ሓበርቲ እዮም፣ ንካሊእ እውን መርኣያታት እዮም። በቲ ሻው ግዜ ናይ ኣክሱማውያን መልክዕ ይገልፃልና እየን። ናይ ኣክሱማውያን ናይ ፀጉሪ ኣሰራርሓ እውን ይገልፃልና እየን። እንታይ ዓይነት ፀጉሪ ኣሰራርሓ ነይሩ? ልክዕ ከምቲ ሕዚ ናይ ቁኖ ንብሎ ብትግርኛ ዓይነት ስታይል እየን ሒዘን ዝኒኤዋ። እንደገና ልክዕ ከምቲ ሕዚ ኣብ ኖርዘርን ኢትዮጵያ ዘሎ መልክዕ እውን ሒዘን እየን ማለት እዩ። ስለ ብተለምዶ ሓበሻ ኢልና ንፅውዖ መልክዕ እውን ኣስፊረን እየን። ስለዚ ኣብቲ ታይም ንሱ፣ እቲ መልክዕ ንሱ፣ ኣብቲ ታይም፣ ኣብቲ ግዜ ንሱ ሲ ልክዕ ከምቲ ሕዚ ዝኒኤናዮ መልክዕ ከም ዝነበሮም ዓበይቲ መረዳእታታት እዮም። ብራብዓይ ክፍለ ዘመን ዝተሰርሑ ናይቶም ነገስታት ናይ ማይ ይኹን ናይ ወይን ክኸውን ይኽእል፣ ናይ ዝተፈላለዩ መስተይታት ከም ዝነበሩ እዮም ስነ ኳዕቲ ተመራመርቲ ዘቕምጥዎም ማለት እዩ። እንደገና ገበጣ እኒኦ። እዚ ገበጣ ማለት ያው ባህላዊ መፃወቲ ናይ ኢትዮጵያውያን እዩ። ሕዚ እውን ብበዝሒ ዝውተር እዩ። ግን እቲ ፀወታ ንሱ፣ እቲ ባህላዊ መጫወቲ ንሱ ኣብ ቅርብ ግዜ ወይ ካብ ቀረባ እዋን ዝተሰርሐ ወይ ዝተጀመረ ዓይነት ፀወታ ዘይኮነስ ካብ ጥንቲ መሰረት ሒዙ ከም ዝመፀ እዚ ብስነ ኳዕቲ ዝተረኸበ ውፅኢቱ እዩ። እዚ ስእሊ እዚ ብሻድሻይ ክፍለ ዘመን ሓደ ባይዛንታይን ኣምባሳደር መፂኡ ዝረኣየ ነገር ኣብ መፅሓፍ ኣስፊርዎ ኣሎ። ኣብቲ መፅሓፍ ዘሎ ፅሑፍ ኢና ናብ ስእሊ ቀይርናዮ ዝኒኤና። ስለዚ ብሓፂሩ ስለ ሃፀይ ካሌብ እዩ ዘውግዕ። ሃፀይ ካሌብ ሲ ብሻው ብዓረብያ ይጓዓዝ ከም ዝነበረ፣ እታ ዓረብያ ብሓርማዝ ትጉተት ከም ዝነበረት፣ እቲ ንጉስ ናይ ወርቂ ዘውዲ ደፊኡ ከም ዝነበረ፣ ካባ ደሪቡ ከም ዝነበረ፣ ናይ ወርቂ ኣምባራት ገይሩ ከም ዝነበረ ዝገለፆ ኣገላልፃ ኢና ናብ ስእሊ ቀይርናዮ እኒኤና፣ ሕብረተሰብ ብደንቢ ንክርድኦ ተባሂሉ ማለት እዩ። ስለዚ ሃፀይ ካሌብ ብሻድሻይ ክፍለ ዘመን ናብ ስዑድ ዓረብ ናብ የመን ክኸይድ ተሎ ሪቹዋል ሰርሞኒ ብኣካል ሪኡ ዝፀሓፎ ናይ ባዛንታይን ኣምባሳደር ሓደ ሰብ እኒአና። ስለዚ እቲ ፅሑፍ ኢና ንሪኦ ዘለና። እቲ ፅሑፍ ጥራሕ ከይኮነ ከዓ እቲ ዝነበረ ስርዓት ናብ የመን ክኸይድ ተሎ ብቀይ ባሕሪ ብኣዱሊስ ገይሩ ቀይ ባሕሪ ተሻጊሩ ንናጅራን ክኸይድ ተሎ ዝነበረ ናይ ምፍናው ስነ ስርዓት እዩ እቲ ስእሊ ዘርእየና ዘሎ ማለት እዩ። እዞም እንሪኦም ዘለና ናይ ደቂ ኣንስትዮ ናይ ኣክሱማውያን መጋየፅቲ እዮም። መጋየፅቲ እዮም። ካብ ላዕሊ እንድሕር ሪኢኹሞ መስፈ ናይ ፀጉሪ መስርሒ ናይ ደቂ ኣንስትዮ፣ ናይ እዝኒ ካብ ብርና ካብ ነሓስ ዝተሰርሑ፣ ናይ እዝኒ ካብ እምኒ ዝተሰርሑ፣ ብርጭቆ ኩሕሊ መቐመጢ፣ ዕንቁ፣ ኣምባር እንብሎ ኣብ ኢድ ዝኣቱ ካብ ነሓስ ዝተሰርሐ እና መስትያት፣ መስትያት እውን ኣብቲ ግዜ ንሱ ይስራሕ ከም ዝነበረ ኢና ንርኢ ዘለና ማለት እዩ። ብፍላይ እዚኣቶም ምስ እንታይ ክተሓሓዙ ይኽእሉ እዮም? ምስቲ ባህላዊ ጨወታ ናይ ደቂ ኣንስትዮ ብተለምዶ ዓይኒ ወራሻ እንዳልና ንፅውዖ መሰረቱ ሒዙ ካብ ጥንቲ ከም ዝመፀ እዚኣቶም ዓበይቲ መሰኻኽርቲ እዮም ማለት እዩ። ሕዚ ዋላ ዘመናዊ ነገር ይተሓወሰ እምበር እዞም መለኻኽዕታት እዚኣተን ተጠቒመን እየን ባህላዊ ጨወተን ዘኽብርኦ እሞ ካብ ጥንቲ መሰረት ሒዙ ከም ዝመፀ እዚኣቶም ብስነ ኳዕቲ ዝተረኸቡ ዓበይቲ መሰኻኽር ውፅኢት ናይ ኣክሱማውያን ደቂ ኣንስትዮ እዮም ማለት እዩ። ኣብዚ ንሪኦ ኣለና እዚኣቶም ጋዛት እዮም፣ ንመብራህቲ ይጥቀምሎም ከም ዝነበሩ እዩ ዘርድአና። መቆጫ እዩ፣ ካራ እዩ። ዘዚኣ እኒአቶ እውን ንእሽተይ ከም ላማ ጥቀሙላ ዝነበሩ ውፅኢት እያ ማለት እዩ። ስለዚ ብኣክሱማይት ታይም ዝነበረ ካብ ሳልሳይ ክፍለ ዘመን ጀሚሩ ክሳብ ሸውዓይ ክፍለ ዘመናት ዝነበሩ ውፅኢታት ኢና ንርኢ ዘለና። ኣብቲ ግዜ እሱ ዝተፈላለዩ ዓይነት መሳርሒ መጋየፂ ይሰርሑ ከም ዝነበሩ ኢና ንርዳእ ዘለና ማለት እዩ። እዚኣ እንድሕር ርኢኽያ ኣብ ከባቢ ራብዓይ ክፍለ ዘመን ዝነበረት ሞደሻ እያ። ሞደሻ እያ፣ ካብ ብረት እያ ተሰሪሓ። ንሳ እውን ብስነ ኳዕቲ እያ ተረኺባ ማለት እዩ። ሞደሻ ሕዚ ብሕብረተሰብና ያው ንዝተፈላለዩ ዓይነት ኣገልግሎት ይጥቀምሉ እዮም። ኣብቲ ግዜ ንሱ እውን ንዝተፈላለዩ ዓይነት ኣገልግሎት ይጥቀምሉ ከም ዝነበሩ ስነ ኳዕቲ ተመራመርቲ ይገልፁልና። ብስነ ኳዕቲ ዝተረኸበ ኣብዚ ሙዝየም እዚ ንክኣቱ ዝተገበረ እዩ ማለት እዩ። ዘብዚ እኒኤ ካብ ስነ ሓርማዝ ዝተሰርሐ ናይ ነገስታት ወንበር መጋየፂ እዩ። እቲ መደገፊኦም ብከምዚ ዓይነት መጋየፂ ይመላኻዕ ነይሩ ማለት እዩ። ስለዚ ስነ ሓርማዝ ንምንታይ እዮም ዝጥቀምሉ ነይሮም ንዝብል ነገር ካብ ኣክሱም ብደንቢ ተቐሪፁ ተሰሪሑ ናይ ኢደ ጥበብ ኢና ንርኢ ዘለና። ናይ ኣክሱማውያን ኢደ ጥበብ ብፍላይ ኣብ ከባቢ ራብዓይ ክፍለ ዘመን ኣብቲ ቶምብ ኦፍ ብሪክ ኣርች ዝተረኸበ እዩ። ናይ ወይኒ ዘለላ ቅርፂ እኒአዎ፣ ናይ ኣንበሳ ናይ ነብሪ ምስሊ ኣብቲ ውሽጢ ሒዙ እዩ። ብከምዚ ዓይነት ተመላኺዑ ንደገ ኤክስፖርት ንደገ ይለኣኽ ከም ዝነበረ ዓበይቲ መረዳእታታት ኣለዉ። ልክዕ ከምዚኣቶም ምንም ፍልልይ ዘይብሎም ኣብ ናይ ሮማ ሙዝየማት ሕዚ እውን ተዓቂቦም ይርከቡ እዮም። ምናልባት ካብ ኣክሱም ብንግዲ መሰረት ናብቲ ቦታ እሱ ከም ዝኸዱ እውን ይእመነሎም ማለት እዩ። ስለዚ እቲ ሕብረተሰብ ኣብቲ ግዜ ንሱ ከምዚኣቶም እንዳቐረፀ ስነ ሓርማዝ ሓቀይ ሓራምዝ ኣብ ኣክሱምን ኣከባቢኡን ከም ዝነበሩ ብዙሕ መረጋገፅታት እኒአውና እዮም ማለት እዩ። እንዲያም ሓደ ውድቀት ንኣክሱማውያን ናይ እፅዋት ምጥፋእ እዩ። እቶም እፅዋት እንዳጠፍኡ ብዝኸዱ ቁፅሪ ሓራምዝ እውን እንዳጠፍኡ ከይዶም። ንሱ ጥራሕ ከይኮነ ናብቲ ናይ ሎውላንድ ኤርያ ንብሎ ኣብ ከባቢ ቃፍታ ሑመራ ከም ዝኸዱ እዩ እቲ ታሪክ ዝሕብርና። ካብ ስነ ሓርማዝ ንመጋየፂ ናይ ነገስታት ወንበር ይጥቀምሉ ከም ዝነበሩ እዚ ሓደ ዓብዪ መረዳእታ እዩ ማለት እዩ። ብኣክሱማውያን ኢድ ተፈልፊሎም ተሰሪሖም ናይ ኣክሱማውያን ነገስታት ዘገልገሉ ናይ ኣክሱማውያን ግላስስ ተባሂሎም ዝፍለጡ ወይ ከዓ ናይ ኣክሱማውያን ብርጭቆ ተባሂሎም ዝፍለጡ ኣብ ራብዓይ ክፍለ ዘመን ብዘመነ ኢዛና ታይም ዝነበሩ ግዜ ዝነበሩ ናይ ወይን መስተዪ ብርጭቆታት እዮም እዚኣቶም ማለት እዩ። ስለዚ ክሳብ ክንደየናይ ኣብ ዝለዓለ ደረጃ ከም ዝበፅሑስ እዚኣቶም ዓበይቲ መሰኻኽር እዮም፣ ካሊእ ምስክር የድልዮን እዩ። ስእሊ ዘርእየና ዘሎ ያው እቲ ካርታ ናይ ጎወድራ እዩ። ጎወድራ ማለት እቲ ሓወልቲ ዝመፀሉ ከባቢ እዩ። ካብ ኣክሱም ናይ 5 ና 6 ኪሎ ሜትር ርሕቀት ኣለዎ። 100 ፐርሰንት ሓወልቲ ካብቲ ቦታ ንሱ ከም ዝመፀ ኦልሬዲ ተረጋጊፁ እዩ። እቲ ግራናይት ስቶን ንብሎ እቲ ናይ ግራናይት እምኒ ኣብዚ ናይ ከተማ እዚ ኣይርከብን፣ ኣብቲ ቦታ ንሱ እዩ ዝርከብ። ተፈልፊሎም ዘይተወድኡ ሓወልትታት ኣብኡ መዓት እዮም። ፍንጭልጫል ናይቶም ተቆረፁ ሓወልትታት ኣብኡ እዩ ዝርከብ። ስለዚ ካብ ጎወድራ እዩ መፅዩ። ከመይ ኢሉ መፅዩ? መፂኡ ኸ ከመይ ኢሉ ተተኺሉ? ክሳብ ሕዚ ሳይንስ ኣይመለሶን። ምንም መረዳእታ የብልናን። ክምለስ እውን ኣይከኣለን። ሓደ ሓደ ብኣፈ ታሪክ ብሓራምዝ ከም ዝመፀ እውን ይንገረሉ እዩ። ክሳብ ክንደየናይ ሓቅነቱ ግን ብመፅናዕቲ ኣይተረጋገፀን ማለት እዩ። ዜሩ ዜሩ ግን እንታይ ኢና ንርዳእ ዘለና? ናይ 5 6 ኪሎ ሜትር ተሓወልቲ ተጓዒዙ ከም ዝመፀ፣ ተጓዒዙ ከም ተተኸለ፣ ንዑ ንመረዳእታ ዝኣክል እዚ እምኒ እዚ ንሪኦ ዘለና ስባር ሓወልቲ እዩ። ካብቲ ከባቢ ኢና ኣምፂናዮ ማለት እዩ። ንምንታይ ኢና ኣምፂናዮ? ክሳብ ክንደየናይ ነዛ እዚኣ እኒኦት ሓወልቲ እኳ ንክትሽከም ክንደይ ፃዕርን ክንደይ ድኻምን ከም ዝተኻየደታ ንምርዳእ ዝኣክል እዩ። ስለዚ እዚኣቶም ከዓ ናይቶም ቤተ መንግስቲ ይኹን ናይ ቤተ ክርስቲያን ዓንዲ መሰረት እዮም። ናይ ዓንዲ መሰረት እዮም እዚኣቶም። ራብዓይ ክፍለ ዘመን ብፍላይ ምስ ክርስትና ምምፃእ ተጀሚሩ ብዙሕ ናይ ባህሊ ይኹን መስተጋብራት ብዙሓት ልውጥ ከም ዝነበረ ታሪክ ይሕብር እዩ። ስለዚ ብራብዓይ ክፍለ ዘመን ኣባ ፍሬምናጦስ ዝበሃሉ ሶርያዊ ናይ ክርስትና እምነት ተኸታሊ ናብ ኣክሱም መፂኦም ንኢዛና እና ሳይዛና ብራብዓይ ክፍለ ዘመን ናብ ክርስትና ጠሚቖም ክርስትና ኦፊሻል ሪሊጅን ንክኸውን ናይታ ሃገር ናይታ ኢምፓየር ሃይማኖታዊ ናይ መንግስታዊ ሃይማኖት ንክኸውን ዓብዪ ኣስተዋፅኦ ዝገበሩ ጳጳስ እዮም ማለት እዩ። እዚኦም እዮም ንኢዛና ኣጠሚቖምዎ ንምባል እዩ። መዓዝ እዩ እዚ? ኣብቲ ናይ ጫፍ ብልሒ ናይ ኣክሱማውያን ግዜ ከም ዝኾነ ምርዳእ ይከኣል እዩ። ንሱ ጥራሕ ከይኮነ ብሻድሻይ ክፍለ ዘመን እዞም ትሽዓተ ቅዱሳን ንብሎም ካብ ዝተፈላለዩ ሃገራት ለካ ካብ ግሪክ፣ ካብ ሶርያ፣ ካብ ግብፂ፣ ካብ ሮማን ኢምፓየር መፂኦም ክርስትና ንኸስፋሕፋሕ ዓብዪ ኣስተዋፅኦ ዝገበሩ ቅዱሳን ምዃኖም እውን ምርዳእ ክንክእል ኣለና ማለት እዩ። ስለዚ ካብ ግሪክ ዝተፃሕፉ ገድለ መፅሓፍትታት ናብ ግእዝ እንዳቐየሩ፣ ሕብረተሰብ እንዳምሀሩ፣ ክርስትና ኣብ ምስፍሕፋሕ ዓብዪ እጃም ዝነበሮም ፃድቃናት እዮም ማለት እዩ። እዚ ያው ከበሮ፣ ፀናፅል፣ ማቆሚያ እዚኣቶም ብመን ተፈጢሩ፣ መዓዝ ተፈጢሮም ዝብል ኢና ክንርኢ ማለት እዩ። ስለዚ ኣብ ሻድሻይ ክፍለ ዘመን እዩ ሕዚ እውን። ብሻድሻይ ክፍለ ዘመን ብቅዱስ ያሬድ ተፈጢሮም፣ ቅዱስ ያሬድ ዜማ ዘይሙ፣ ግጥሚ ገጢሙ፣ ክርስትና ህይወት መቐረት ንህልዎ ዓብዪ ኣስተዋፅኦ ዝገበረ ሓደ ኣክሱማዊ ሰብ ምዃኑ ክንርኢ ኣለና። ስለዚ ብሻድሻይ ክፍለ ዘመን ውፅኢታት ኢና እንዳረኣና ንኸድ ዘለና ማለት እዩ። እዚ ሞዴል ህንፃ ትርእይዎ ዘለኹም ናይቲ ኦሪጂናል ቤተ ክርስቲያን እንዳ ማርያም ጽዮን እዩ። ሕዚ ናብኡ እንድሕር ከይድና እቲ ፍርስራስ ኢና ንርኢ። እታ ብራብዓይ ክፍለ ዘመን ብንጉስ ኢዘና ወይ ከዓ ብንጉስ ኣብርሃ ዝተሃነፀት ቤተ ክርስቲያን ፈሪሳ እያ። መዓዝ ፈሪሳ? ብ16 ክፍለ ዘመን ብግራኝ ኣሕመድ ዝበሃል ሙስሊም መራሒ መፂኣ ከም ዝፈረሰት እያ ታሪክ ዝሕብረልና ማለት እዩ። ስለዚ መልክዓን ዲዛይናን ነዚኣ ትመስል ከም ዝነበረት መረዳእታታት ይሕብሩ ማለት እዩ። ብኸመይ ተፈሊጡ ዝብል ሕቶ ክመፅእ ስለ ዝኽእል ፍራንሲስኮ ኣልቫሬዝ ዝተባህለ ፖርቹጋላዊ ቀሺ ናብ ኣክሱም ብ1520ታት ኣከባቢ መፂኡ እቲ ቤተ ክርስቲያን እንታይ ይመስል ነይሩ ኢሉ ኣብ መፅሓፉ ፅብቕ ዝበለ ዲስክሪፕሽን ኣቐሚጡልና እዩ ከይዱ ማለት እዩ። ስለዚ በቲ መፅሓፍ ሓገዝ እዩ ዞዚ እኒኤ ሞዴል ተሰሪሑ ዝኒኤ ማለት እዩ። ስለዚ መረዳእታታት እኒኦና ብግምት ኣይኮነን። ስለዚ እቲ ብራብዓይ ክፍለ ዘመን እቲ ካብ ኣፍሪካ ቀዳማይ ካብተን ብዓለም ደረጃ ኣንሸንት ቸርችስ ዝበሃሉ ጥንታዊ፣ ብጣዕሚ ጥንታዊ ቤተክርስትያን ዝበሃል ሓደ እቲ እንዳ ማርያም ጽዮን ኣብ ኣክሱም ዝርከብ ስለ ዝኾነ ልክዕ ከምዚ ዓይነት ሞዴል እና ዲዛይን ከም ዝነበሮ ናይ ፍራንሲስኮ ኣልቫሬዝ መፅሓፍቲ ምስክር ኮይኖምና ኣለዉ። ንሱ ጥራሕ ከይኮነ እውን ስነ ኳዕት ተመራመርቲ ብዝገበርዎ መፅናዕቲ መሰረት እቲ ኣንደርግራውንዱ ተፀኒዑ፣ እቲ ፍርሽራሹ ተፀኒዑ ከምዚ ዓይነት ሞዴል ከም ዝነበሮ እውን ንሳቶም እውን ምስክርነቶም ሂቦም እዮም ማለት እዩ። ዝረኣናዮ ኣክሱማውያን ሙሉእ ብሙሉእ ዝወደቐሉ ኣብ ከባቢ 10ይ 11 ክፍለ ዘመናት ኣከባቢ እዩ። ምውዳቕ ዝጀመሩሉ ግን ካብ ሸውዓይ ክፍለ ዘመን ጀሚሩ ከም ዝኾነ ናይ ታሪክ ምሁራት ይሕብሩልና ማለት እዩ። ቀንዲ ውድቀታቶም ምኽንያት ኢሎም ዘቐመጥዎም ሓደ እቲ እፅዋት ምቑራፅ እዩ። ኣክሱም ናይ እፅዋት ኤርያ ከም ዝነበረ ብዙሕ መፅናዕትታት ተገይሩ ተመስኪሩሉ እዩ። እሱ ጥራሕ ኣይኮነ፣ ዓበይቲ እንስሳታት ኣብዚ ይነብሩሉ ከም ዝነበሩ እውን ምስክርታት ኣለዉ እዮም። ልክዕ ብሻድሻይ ክፍለ ዘመን መፂኡ ብዛዕባ ኣክሱም መግለፂ ዝሃበና፣ ብዛዕባ ኣክሱም ምስክር ዝሃበና ኮስሞስ ዝተባህለ ግብፃዊ ፀሓፊ ኣሎ። ንሱ ከምቲ ቅድም ኢለ ዝገለፅክዎ ኣርባዕተ ፎቕ ዘለዎም ቤተ መንግስትታት ከም ዝረኣየ፣ ቤተ ክርስቲያናት ከም ዝረኣየ፣ መዓት ሓራምዝ ካልኦት እንስሳትን ዓበይትታትን ከም ዝረኣየ ዓብዪ ምስክር ኣቐሚጡልና እዩ። ስለዚ ኣብ ከባቢ ሻውዓይ ክፍለ ዘመን እፅዋታት ንዝተፈላለዩ ዓይነታት ጥቕሚ እንዳተዋዓሉ ይቑረፁ ከም ዝነበሩ እና ብኡ መሰረት ከዓ እቶም እፅዋታት እንዳጠፍኡ ብዝኸዱ ቁፅሪ እቶም እንስሳታት እውን ካብ ኣክሱምን ኣከባቢኣን እንዳረሓቑ ከም ዝኸዱ፣ ንኣብነት ስኒ ሓርማዝ ሓደ ዓብዪ ናይ እቶት ምንጪ እዩ ነይሩ። እፅዋት እንድሕር ጠፊኡ ሓርማዝ ዘይህልውን፣ ሓርማዝ ተዘይሃልዩ እቲ እቶቶም እውን እንዳጠፍአ እዩ ዝኸይድ። ንሱ ጥራሕ ከይኮነ ብ6ይ ክፍለ ዘመን ዝተተሓዘ የመን እውን ብናይ ፐርዥያውያን ሓይሊ ተዓብሊሉ ኣክሱማውያን እቲ ግዝኣት ንሱ ገዲፎም ናብ ግዝኣት ኣክሱም እዮም ተመሊሶም። እቲ ግዝኣት ንሱ መን ሒዝዎ ኣሎ ማለት እዩ? ፐርዥያውያን ሒዞምዎ። ፐርዥያውያን ሒዞምዎ ኣሎ ማለት የመን እዚ ቀይሕ ባሕሪ ተቆፃፂሮም ኣለዉ ማለት እዩ። ብኡ መሰረት ናይ ኣክሱማውያን ንግዲ ዓብዪ ናይ ድኽመት ባህሪ እንዳርአየ እዩ ከይዱ። ሓደ ዓብዪ ምልክት እውን ድሕሪ 7ይ ክፍለ ዘመን ዝተሓተመ ሳንቲም የብልናን። ክሳብ 7ይ ክፍለ ዘመን እንዳተሓተሙ፣ እስካብ ንጉስ ኣርማ እንዳተሓተሙ ከይዶም ብድሕሪኡ ዝተሓተመ ሳንቲም የብልናን። እንታይ እዩ እቲ ምኽንያት? እቲ ምኽንያት ያው ኢኮኖሚካሊ ምውዳቕ ስለ ዝጀመሩ እዮም። እቲ ሳልሳይ ኢሎም ዘቐመጦ እቲ ናይ እስልምና ምስፍሕፋሕ እውን ንባዕሉ ዓብዪ ሻው ኣብ 7ይ ክፍለ ዘመን ተጀሚሩ እስልምና። ያው እስልምና ብጣዕሚ ራፒድ ብዝበሃል ፈጢኑ ካብ ዝተስፋሕፈሐ እምነታት ሓደ ንሱ እዩ። እናተስፋሕፈሐ እስካብ ቀይሕ ባሕርታት እውን ከም ዝመፀ ናይ እምነት ንእሽተይ ክላሽ እውን ከም ዝተፈጠረና ብኡ መሰረት እቲ ናይ ኣክሱማውያን ዕብየት እንዳተዳኸመ ከይዱ ከይዱ ኣብ ከባቢ 10ይ 11 ክፍለ ዘመን እውን ሙሉእ ብሙሉእ ከም ዝወደቐ ስነ ኳዕቲ ተመራመርቲ ይኹኑ ናይ ታሪክ ምሁራት ይሕብርዎ ማለት እዩ።